ንዓይ ትፈልጠኒ ኢኻ? ፈልጠካኒ። እንታይ ክትገብር ደኣ ብዘይ ፍቓደይ ጽዒንካዮ ኣብቲ ዩቲዩብ እቲ ስእለይ? ናትካ ስእሊ ኣነ ብዩቲዩብ ጽዒነ? ጽዒንካዮ እወ። ንዓኻ ጽዒነካ? ኣታ ጽዒንካኒ። ወይ፣ ሓቃ እንድያ ደኣ እዛ ዩቲዩበይ ምኽያድ ክትኣቢ ከማኻ ደቂ ከማኻ እንተተጻዒኖም ደኣ፣ ኣነ ኸ እንታይ ኮይኑ እዩ እዚ ቪውስ ድጎድለኒ ዘሎ ብል። ብሓቂ ሰቒለካ ንዓኻ? ኣታ ወዲ፣ ስለ ዝሰቐልካኒ እኮ እየ እዚ ክስቕለልካ ኣምጺኤልካ። ኣብ ዩቲዩብ ሰቒለካስ ብኽንዲ ዝደንጎላ ፈጊእኻ ሰማይ ክትሰቕለኒ? እሰቕለካን ፈረቓን። ዋ፣ መን ኢኻ ዓዲምካ? መን ዓዲምካ? እወ። ወዲ ጓል ኪዳነ እንዲኻ እስኻ? እወ። ኣዴኻ ዓዲማትኒ። እወ። እወ። ትፈልጦም ዲኻ እቶም ቤተሰብና? ይፈልጦምን ፈረቓን። እሞ ምስቶም ቤተሰብ እንድሕር ተጻዒንካስ እንታይ ደጉህለካ? እሞ ብዘይ ፍቓደይ ወይ ኣገባብ ጌርኩም ሳዕስዑ ትብለና፣ ኣገባብ ጌርና ንስዕስዕ። ገሽላዕላዕ እናበልናሲ ምስ ህዝቢ ዓለም ሙሉእ ከተዋርድና ንዓይ? ወገሽላዕላዕ ዲኻ ትብል ኔርካ ኾንካ? ዋ፣ ኣብዚ እወ። ዋ፣ ሰቲኻ? ስማዕ፣ ሰትየን ፈረቓን። ከመይ ጌርካ ደኣ ፈሊጥካ ከም ዝሰተኻ ሕጂ? ዋ፣ ሰባት ምስ ደወሉለይ ፈሊጠን። ዋ፣ ስማዕ እንዳ ሕጂ፣ ኣብ ዩቲዩብ ስለ ዝሰቐልኩኻ ዲኻ ክንዲ ዝደንጎላ ሒዝካ መጺኻ ኣለኻ? ክሰቕለልካ።